مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كوفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي كما يتوعلو كبرات تخطاتلتنا نلوم ربوع 27 ميازيا خلتشحن 22 كابزي كاب كتما نورنبرغ جرمن مساخم زيطان نحزة كاريز كبر أبي مدبنا تدالي لو سناي مكتتال መንግስቲ ኢትዮጵያ ዛዕባ ኤርትራውያን ስደተኛታት ኣብ ኢትዮጵያ ጉዳይ ሕጊ ሰነድን ሃገራዊ ድሕነትን እዩ ክብል መግለጺ ድሕሪ ምውጻኡ ትማሊ ቤት ጽሕፈት ስደተኛታትን ካብ ስደት ተመለስትን ኢትዮጵያ ምውጻእ ቪዛን ናይ ጉዕዞ ሰነዳትን ክወሃቦም ንዝሓተቱ ኤርትራውያን ናብ ቤት ጽሕፈቱ ክርከቡ ብዝገበሮ ሃንደበታዊ ጸውዒት መርመራ ብምክያድ ጉዳይኩም ኣጻሪና ክንሕብረኩም ኢና ብምባል ከምዝመለሶም ተሓቢሮም እቲ ምልክታ ሓደ መዓልቲ ኣቐዲሙ ዝወፀ ኮይኑ ኣብቲ ዝተባህለ መዓልቲ ማለት ትማሊ 26 ሚያዝያ 2022 ኣስታት 300 ዝኾኑ ጉዳዮም ምስቲ ዝወፀ ምልክታ ዝተሓሓዝ ኤርትራውያን ስደተኛታት ካብ ንጉሆ ናብቲ ቤት ጽሕፈት ብምኻድ ኣብ ሪጋ ተሰጢሖም እኳ እንተወዓሉ ዝጭበጥ መፍትሒ ግን ክረኽቡ ኣይከኣሉን እቶም ስደተኛታት ቀንፈዘው ክብሉ ድሕሪ ምውዓሎም ከዓ ሙሉእ ስም ትውልዲ ዓዲ ንኢትዮጵያ ዝኣተውሉ መንገድን ኣገባብን ክንደይ ዓመታት ኣብቲ ሃገር ከም ዝተቐመጡን ሕቶታት ቀሪብሎም እዞም ኤርትራውያን ብምትእኽኻብ ስድራ ቤታትን ካልእን ናይ ዝተፈላለያ ሃገራት ቪዛ ዝረኸቡ ኮይኖም መንግስቲ ኢትዮጵያ መውፅኢ ቪዛን ናይ ጉዕዞ ሰነዳትን ከዳልወሎም ብ3 መጋቢት 2022 ብዘቕረብዎ ጠለብ እዩ ቤት ጽሕፈት ስደተኛታትን ካብ ስደት ተመለስትን ኢትዮጵያ ድሕሪ 3 ሰሙን ናብ ቤት ጽሕፈቱ ክርከቡ ጸዊዕዎም ሎሚ ሓያሎ ኤርትራውያን ስደተኛታት ኣብ ኢትዮጵያ ብፍላይ ከዓ ኣብ ኣዲስ ኣበባ ብሰንኪ መንግስቲ ኢትዮጵያ ዝገብረሎም ዘሎ ናይ መውፅኢ ፓስፖርት ክልከላ ቪዛ ኣብ ኢዶም ሓሪርዎም ግን ከዓ ዝገብርዎ ጠፊእዎም ናይ ዘሎ ቁፅሪ በብእዋኑ ይውስኻሎ መዓስ ዝጥራይ እቶም ስደተኛታት ወላውን ሕጋዊ ቪዛ ካብ ኤምባስን መውፅእ ሰነድ ካብ መንግስቲ ኢትዮጵያን ምስ ረኸቡ ብሰላም ካብቲ ሃገር ክወፁ ስለ ዘይከኣሉ ክሳብ 120,000 ብር ጉቦ ክኸፍሉ ተገዲዶም ኣለው ሚኒስትሪ ጉዳያት ወፃኢ ኢትዮጵያ ብዛዕባ እዚ ጉዳይ ተሓቲቱ ኣብ ዝሃቦ መልሲ ኤርትራውያን ስደተኛታት ካብ ኢትዮጵያ ብሃታሃታ እዮም ክወፁ ዝፍትኑ ገለ እውን ዘይሕጋዊ ሰነዳት ኣቀናቢሮም ካብ ሃገር ክወፁ ዝንቀሳቀሱ ኣለው ኩሉ ግን ብሕጊ ክኸይድ ስለ ዘለዎ እቲ ስራሕ ቀሲልካ እዩ ዝፍፀም ይኹን እምበር ክሳብ ሕጂ ግን ኤርትራውያን ካብ ኢትዮጵያ ከይወፁ ክልከላ ኣይገበርኩን ኢሉ እቲ ሓቂ ግን ኣሽሓት ኤርትራውያን ስደተኛታት ካብ ኢትዮጵያ ከይወፁ ተዓጊቶም ኣለው ህይወት ናይቶም ኣብ ክልላት ትግራይ ዓፋርን ኣምሓራን ኣብ ማዓስከራት ዘለዎ ኤርትራውያን ስደተኛታት መግለፂ ዘይርከቦ ከርፋሕ ኮይኑ ብሰንኪ ስእነት መግብን ናይ ጸጥታ ውሕስነትን መነባብሮኦም ገሃነብ እሳታዊ ካብ ዝኸውን ሓዲሩ ውዒሉ ኣሎ እቶም ኣብ ዝሓሸ ማለት ኣብ ማእከል ዓዲ ዘለዉ እውን እንተኾኑ ጉዳያቶም ተሓላሊኹ ብዙሕ ኣይጠዓሞምን ኣብ ኢትዮጵያ ኣጋጢሙ ብዘሎ ናይ ናብራ ክብርን ድኽነትን ግቦ ዘይሕጋዊ ኣሰራርሓን ስርቅን ካብ መጠን ንላዕሊ ገኒኑ ከም ዘሎ ይፍለጥ ክፍሊ ጉምሩክ ኢትዮጵያ ወላ እውን ብኢትዮጵያውያን ገያሾ ኣዝዩ ዝምረር ኣሰራርሓ ይሰርሕ ምህላው ደቂ ዓዲ ከይተረፈ ዝጠርዕሉ ዘለው ጉዳይ ኮይኑ ኣሎ ናብ ካልእ ዓለማዊ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ኣባላት ወተሃደራዊ ኪዳን ሰሜን ኣትላንቲክ ዝርከበ ንሃገራት ኣውሮጳን ኣሜሪካን ብዛዕባ ንዩክሬን ዝህብኦ ወተሃደራዊ ደገፍ ንምዝርራብ ኣብ ጀርመን ኣኼባ ኣካይደን ኣብቲ ሚኒስትራት 40 ሃገራት ዝተሳተፍዎ ኣኼባ ዝተረኽበ ጸሓፊ ምክልኻል ኣሜሪካ ሎይድ ኦስቲን ዩክሬይን ንሩስያ ክትስዕራ ሰማይን ምድርን ከንቀሳቐሱ ውጥን ከም ዘለዎም ገሊጹ ጀርመን 50 ጸረ ነፈርቲ ዝዓጠቓ ታንክታት ንዩክሬይን ክትህብ ምዃና ኣፍሊጣ
ብዛዕባታ ኣብ ሙሉእ ከበባ ኣትያ ትርከብ ወደባዊት ከተማ ማርዮፖል ብዝምልከት ሕቡራት ሃገራትን ዓለምለኻዊ ማሕበር ቀይሕ መስቀልን ኣብ መንጎ ንዝተቐርቀረ ህዝቢ ንምግዓዝ ሩስያ ብመትከል ከም እትቕበሎ ፑቲን ተሰማሚዑ ኣሎ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ብዛዕባ ኩናት ዩክሬይን ምዝርራብ ምስ ፕረዚደንት ሩስያ ቭላድሚር ፑቲን ኣብ ሞስኮ ተራኺቡ። ሩስያ ንልኡላውነት ዩክሬይን ምግሃሳ ንቻርተር ሕቡራት ሃገራት ዝጥሕስ እዩ ዝበለ ጉተረስ ምቁራፅ ተጻብኦታት ክግበር ጸዊዑ ኣሎ። ፑቲን እቲ ኣብ መንጎ ሩስያን ዩክሬይንን ክካየድ ዝጸንሐ ዝርርብ ብመንገዲ ኦንላይን ክቕጽል ምዃኑ ብምግላጽ ገለ ፍታሕ ከምጽእ ተስፋ ከም ዝገብር ምስ ጉተረሽ ኣብ ዘካይዶ ዘተ ተዛሪቡ። ዳይረክተር ውድብ ሕቡራት ሃገራት ብወገኑ ኣብ ዩክሬይን ተፈጢሩ ዘሎ ከቢድ ሰብኣዊ ቅልውላው ከም ዘተሓሳሰቦ ተዛሪቡ። ኣቐዲሙ እውን ምስ ሚኒስተር ጉዳያት ወፃኢ ሩስያ ሰርገይ ላቭሮቭ ተራኺቡ ነይሩ። ብዘይካዚ ናይ ሩስያ ናይ ወፃኢ ጉዳያት ሚኒስተር ምስ ናይ ሃገሩ መደበር ቴሌቭዥን ቻነል 1 ኣብ ዘካየዶ ቃለ መሕትት ብሰንኪ ኔቶ ዘካይዶ ዘሎ ምትኩታኽ ናብ ሳልሳይ ኩናት ዓለም ክእቱ ዘኽእል ስግኣት ተፈጢሩ ኣሎ ክብል ድሕሪ ምሕባሩ እዚ ናይ ዩክሬይን ኩናት ናብ ናይ ኒክሌሳዊ ኩናት ክምዕብል ተኽእሎ ኣሎ ኢሉ። መንግስቲ ዩክሬይን ድሕሪ ዚ ቓለ መሕትት ኣብ ዝሃብዎ መግለፂ እቲ ናይ ሩስያ በዓል ስልጣን ነተን ኣብ ጎኒ ዩክሬይን ዘለዋ ሃገራትን ንመላእ ዓለምን ንምፍርራሕ ዝዓለመ እዩ ኢሉ። ከም ዝፍለጥ እቲ ንልዕሊ ክልተ ኣዋርሕ ዝቐጸለ ኩናት ሩስያን ዩክሬይንን ቅድምን ድሕርን ምጅማር እቲ ኩናት ዝተገብረ ሰላማዊ ዝርርብ ፈሺሉ እዩ። ሩስያ ነቲ ኩናት መዓልቲ ቆፂራ ድሕሪ ነዊሕ ምድለዋት ድሕሪ ምጅማራ ከዓ ብሃገራት ምዕራብ ሰፍ ዘይብል ማዕቀብ ወሪድዋ ኢደይ ኣሂብን ብምባል ኣብቲ ኩናት ትሳተፋላ። ዩክሬይን ብወገና ነቲ ንበይና ክትገጥሞ ዘይትኽእል ሓይሊ ንምምካት ንሃገራት ምዕራብ ኣብ ጎና ኣሰሊፋ ካብ ዝተፈላለየ ሃገራት ከበድቲ ኣፅዋራት ተለጊሱላ ኣብ ድቕ ዝበለ ኩናት ትርከብ። ኣብዚ ኣጓሃሃር እምበር ዓረቕ ዘይብሉ ኩናት ካብ ክልቲኡ ወገን ብፍላይ ከዓ ብወገን ዩክሬይን ብዙሓት ሰላማውያን ሰባት ዝርከቦም ወተሃደራት ዩክሬይን ሃሊቖም ኣለው። እዚ ሎሚ ኣብ ዓለምና ተኸሲቱ ዘሎ ዓብዪ ፖለቲካዊ ፍጻሜ ነቶም ኣብ ድኻታት ሃገራት ዘለው ውልቀ መልእኽቲ ጽቡቕ ዕድል ፈጢሩሎም ካብ ኣርእስቲ ወፃኢ ክኾኑ ስለ ዝገበረ መሊሶም ክግብሉ ሓጊዝዎም ኣሎ። ዓለም ከዓ ገለ ንፑቲን ገለ ከዓ ንዩክሬይን ብምድጋፍ ናብ ክልተ ተገሚዓ ብህልኽ ዘለዎ ዓቕምታት ተዳኸማላ። ክቡራት ተኸታተልቲ መስትያት ቤትና ንሎም ረቡዕ 27 ሚያዝያ 2022 ዘዳለናልኩም ትሕዝቶ መደብና እዚ ክትከታተልዎ ፀናሕኩም ነይሩ። ፅባሕ ብኻልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ